ኩሉ ግዜ ናይ ሓጢኣት ግብዣ ዘይተርፍ እዩ ትረኽቦን ዘይትረኽቦን ትገብሮን ዘይትገብሮን ዘበለ ኩሉ ናይ ሓጢኣት ግብዣ ዘይተርፍ እዩ ጸላኢ ናብ ሓጢኣት ክወስደካ ብኢድካ ሓጢኣት ክስርሐካ ስለ ዘይኽእል ብዝተፈለየ መልክዑ ናይ ሓጢኣት ግብዣ ይገብረልካ ንሱ እውን ርሑቕ ከይኸድካ ብቐሊሉ ናባኻ ብምምፃእ እዩ ናይ ግብዣ ቦታ ድማ ኣእምሮኻ እዩ ብሓሳብን ብምስልን ኣብ ሓንቲ ፀባብ ኣእምሮ ኩሉ ይከናወን ጋባዚ ዘምፆ ነገር የለን ሓሳብን ምስሊ ሓሳብን ጥራሕ እዩ ዝልግስ ባዶ ግብዣ ናይ ግብዣ ቦታን ጠረጴዛን የለን እትቆፅሮ ገንዘብን እትቕመጦ ስልጣንን ወንበርን የለን ንዓይንኻ እትማርኽ ጓል እውን የላን ግን ነቲ ኣእምሮኻ እትሪኦ ሓሳብን ምስሊ ሓሳብን ትኹረት ሂብካ ትሪኦ ነቲ ኣብ ሕሊናኻ ዝረኣኻዮ ምስልን ሓሳብን ባህጊ ስለ ዝሓድረካ ብኣካል ንምርኣይን ንምስራሕን ፈቓደኛ ትኸውን ብዘይ ጉዕዞ ብዘይ ገንዘብ ኣብ ሕሊና ዝተጋበዝካዮ ብገንዘብካ ብጊዜኻ ኢሉ እውን ቅድስናኻ ብምርካዝ ትፍፅሞ ብዘይ ጉዕዞ ብዘይ ገንዘብ ኣብ ሕሊና ዝተጋበዝካዮ ሓሳብን ምስሊ ሓሳብን ብገንዘብካ ብጊዜኻ ኢሉ እውን ቅድስናኻ ብምርካዝ ትፍፅሞ ብባዶ ተጋቢዝካ ዘለካ ኩሉ ብምሃብ ትምልሶ ብባዶ ተጋቢዝካ ዘለካ ኩሉ ብምሃብ ከይትኸስር ብባዶ ግብዣ ዓርስኻ ይትታልል ዝቐርበልካ ናይ ሓሳብን ምስሊ ሓሳብን ኣብ ኣእምሮኻ ንምርኣይ ፈቓደኛ ይትኹን ንስኻ ሓጢኣት ዘይትሰርሕ ፍፁም ሰብ ምዃንካ ፍሉጥ እዩ ንስኻ ሓጢኣት ትሰርሕን ብሓጢኣት ትወድቕን ጸላኢ ኣብ ሕሊናኻ ዘርእየካ ሓሳብን ምስሊ ሓሳብን ንምርኣይ ፈቓደኛ እንትኸውን ጥራሕ እዩ ዝረኣኻዮ ሓሳብን ምስሊ ሓሳብን ዘይጠቅም ምዃኑ እኳ እንተኣመንካ ስምዒት ህዋሳትካ ስለ ዝጠልሙኻ ዝረኣኻዮ ሓሳብን ምስሊ ሓሳብን ዘይጠቅም ምዃኑ እኳ እንተኣመንካ ስምዒት ህዋሳትካ ስለ ዝጠልሙኻ ነቲ ሓጢኣት ንምሕዳግ ዓቕሚ የብልካን ሓጢኣት ዘይምስራሕ ቀሊል እዩ ንሱ እውን ስምዒት ህዋሳትካ ቅድሚ ነቲ ሓጢኣት ምውጋኖም እዩ ሓጢኣት ዘይምስራሕ ቀሊል እዩ ንሱ እውን ስምዒት ህዋሳትካ ቅድሚ ንሓጢኣት ምውጋኖም እዩ ንዝመፅእ ሓሳብን ምስሊ ሓሳብን ብኣእምሮ ብምዕጋት እዩ ሓጢኣት ሓሳብ መጀመርያ እንታይ ይመስል እንተኢልና ኢድን እግሩን ዘይሰርሕ መላእ ሰውነቱ ሽባ ዝኾነ ኢሉ እውን ስምዒት ህዋሳት ዘይሰርሕ ዕውርን ፀማምን ሰብ ይመስል ሓጢኣት መጀመርያ እንታይ ይመስል እንተኢልና ኢድን እግሩን ዘይሰርሕ መላእ ሰውነቱ ሽባ ዝኾነ ኢሉ እውን ስምዒት ህዋሳት ዘይሰርሕ ዕውርን ፀማምን ይመስል ምስ ስምዒት ህዋሳት ዘይሰርሕ ኢድን እግሩን ዘይሰርሕ መላእ ሰውነቱ ሽባ ዝኾነ ውድድር ግጠሙ እንተንበሃል ፈቓደኛ ይንኸውን እዩ ምክንያቱ መላእ ሰውነትና ጥዑይ ስምዒት ህዋሳትና ድማ ዝሰርሕ ብምዃኑ ከመይ ምስ ሬሳ ክንገጥም ዋልና ይተርፍ እዩ ግን ሽባ ዝኾነ ሓሳብ ሓጢኣት ቀስ ብቐስ ስምዒታትና ብምስራቕ በዓል ኢድን እግርን በዓል መላእ ሰውነት በዓል ስምዒት ህዋሳት ይኸውን ሽዑ ስምዒት ህዋሳትና ምግዛእ ኣይንኽእል እዩ እግርና ናብ ዘይንደልዮ ኢድና እውን ከምኡ ይወስዶ ሬሳ ኢልና ዝነዓቕናዮ እናትና መሓውርን ስምዒታትናን ቀስ ብቐስ ብምውሳድ ናቲ ቦታ ክንሕዝ ይገብረና ሓጢኣት ከቢድ ዝኸውን ኣብዚ ግዜ እዚ እዩ ሬሳ ኢልና ዝነዓቕናዮ ሓደ ሓጢኣት መጀመርያ ብሓሳብ ክመፀና ተሎ ነቲ ሓሳብ ንምፃእ ቀሊል እዩ እቲ ሓሳብ እሱ ኢድና ዘገድድ እግርና ዝኣስር ኣይኮነን ነገር ግን ናብ ሕሊናና ተቐቢልና ነቲ ሓሳብን ምስሊ ሓሳብን ንምርኣይ ፈቓደኛ እንትኸውን ከለና ቀስ ብቐስ ስምዒት ህዋሳትና ብምስራቕ ናትና ኢድን እግርን ብምውሳድ በዓል ሙሉእ ኢድን እግርን በዓል ስምዒት ህዋሳትን ይኸውን ናትና ስምዒት ህዋሳትን መሓውርን ብምውሳድ እግርና ላብ ዘይንደልዮ ኢድና እውን ላብ ዘይንደልዮ ወስዶ ሓጢኣት ከቢድ ዝኸውን ኣብዚ ግዜ እዚ እዩ ሓጢኣት ንዘይምስራሕ ቀሊል ዝኸውን ድማ ሓጢኣት ኢድን እግርን ዘይብሉ ስምዒት ህዋሳቱ ከም ዘይሰርሕ ሰብ እናሃለወ ገና ሽዑ ናብ ኣእምሮና ሓሳብ ክመፅእ ከሎ እቲ ሓሳብ ክንነፅቆ ከለና እዩ ሓሳብን ምስሊ ሓሳብን ንዘይምርኣይ ኣእምሮና በርና ክንዓፅእ ከለና እዩ ኩሉ ግዜ ናይ ሓጢኣት ግብዣ ዘይተርፍ እዩ እቲ ዝቐርብ ናይ ሓጢኣት ግብዣ ድማ ብኣእምሮ ብምንፃግ በርና ዓፂና ብምንፃግ ናይ ቅድስና በሪ ክንከፍት ይግባእ